سلام كبرات خاتتلتي داسني اكسترا نحجاب استدلوا عليتا وزيناتات وتهدرات إرترا أب تግራይ ከም ዘለዎ ዝገልጽ በአባል ሰልፊ ብልጽግና ዝወጽህ ናይ መጀመርታ መግለጺ መንግስቲ ኢትዮጵያ ብናይ ወጻኢ ማዕከና ዜና መረርኡ ዝገልጸሉ ዝሃበው መግለጺ ከም ድማ በዛዕባ ማሕበራዊ ገጻት ዝነጥፉ ትግራዎት ዝበሎ ግብጺ ኣብ ግድብ ሕዳሴ ብዝምልከት ዝተገብረ ኣኺባ ዝቐረበ ሰነድ መንጻጋ ዶናልድ ትራምፕ ብመገዲ ቴሌፎን ዝተዛረበ ንምርጫ ዝምልከት ዘረባ መቆልዑ ካልእን ዝድህስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ يعدمكم أبز أوان ناب كل التجري كاي زلوا وجه كأصله كم زلوا يقول صلى بزلوا أوان أبز حلفة قربا سامنتات كأند أزاربه قداي زنبره مستف سراويت إيرترا أبز وجه خوينو حججن بتجزيا ومحداري كتمام مقالة كوين زلوا أبالتي أبي أحمد زمر حسل في فلسجنا زخونة كنتيبا مقالة أتخلتها إلى سلاسة بعلة قالعي زركب اتي أبز أوان بتي أبي زمر حسل في فلسجنا كنتيبا مقالة كخون تماريس زلوا أتخلتها إلى سلاسة بمن قدي تلفزيون تجري بغتي تاب زرق حمدرة جزياوي مسجاجر መንግስት ትግራይ ማዓልታዊ ንሶም ወታደራት ኤርትራ ማለትዩ ንምንታይ ኣብዚ ኣለው ክብል ኮመድማ ክወጽ ይዛሕት ዘሎ ከሰብ ሕጂ ምስ ወታደራውያን መራሕቲ ተገይሩ ኣብ ዘሎ ዘረብ ከኣን እዚ ጉዳይ መልሲ ሂቦም ኣለው ኣብቲ ዝሃቡና መልስኻት ናይ ሰሜን እዚ ኣሃዱ መጥቃዕቲ ስለ ዝወረዶ ክሕግዙ መጽዮምና ሕጂ ግና ኣብ ቀረባ ግዜ ክወጹ ይሰርሑ ኣለው ክብልዮም ነጊሮምና ዘለው ንሕና ንምንታይ ኣትዮም ኮመድማ ክወጽ ኣለው ሚልና ናሓትት ኣለና ክብልዩ ንመጀመርታ ግዜ ኣባል ሰልፊ ብልጽግና ዝኾነ በዓል ስልጣን ኣብ ውግእ ትግራይ ወታደራት ኤርትራ ተሳተፍቲ ከም ዝኾኑ ተኣሚኑ ዝርከብ እዚ መግለጽ ናይቲ ከንቲባ ብመንገዲ ቴሌቪዥን ትግራይ በቀጥታ ድሕር ምትሕልላፉ ብውልቀ ሰባት ተቐዲሑ ዝተዘርግሐ ድሮ ኣብ ማሕበራዊ ገጻት ኢንተርኔት በብዝሕ ከዛወር ኮመድማ ከም በዓል ናይ ኢትዮጵያ ኣዲስ ስታንዳርድ ዝኣመሰላ ማዕከናት ኣርእስቲ ክገብሩ እየን ተርኣየን ዝርከባ ከም ዝፍለጥ ቅድሚ ሕጂ ብዛዕባ ህላወ ሰራዊት ኤርትራ ኣብ ክልል ትግራይ ብዝምልከት ቀዳማይ ሚኒስተር ኢትዮጵያ ኣብ ኣሕመድ ንሓላፊ ውድብ ሕብራት ሃገራት ሙሉእ ብሙሉእ የረጋግጸልካ ኣብ ትግራይ ሰራዊት ኤርትራ ከም ዘይኣተው ክብልዩ ሓቢርዎ ዝነበረ ይኹን እምበር ኣሜሪካ ብመንገዲ ሳተላይት ኮመድማ ካልእ መንገድታት ጌራ ህላወ ሰራዊት ኤርትራ ብዝምልከት ርጉጽ ሓበሬታ ኣለኒ ክትብል እንከላ ካልኦት ናይ ኣሜሪካን ብሪጣንያን ዲፕሎማስያኛታት ድማ ህላወ ወታደራት ኤርትራ ኣብ ትግራይ ብዝምልከት ጭቡጥ ሓበሬታ ከም ዘለዎም እዮም ተዛሪቦም ዝነበሩ መንግስት ኢትዮጵያ ነቲ ኣብ ክልል ትግራይ ዝካየድ ዘሎ ሕጊ ናይ ምኽባር ስርሒት ኢሉ ዝጽውዖ ኩናት ኣመልኪቱ ሕጂ እውን ሓድሽ መግለጺ ኣውጽኢ ዝርከብ ኣብቲ መግለጺ መንግስት ኢትዮጵያ በቲ ኣብ ማሕበራዊ ገጻት ኢንተርኔት በትግራዎት ዝግበር ዘሎ ብዛዕባ ትግራይ ሓበሬታ ናይ መጽሓፍ መስርሕ ከማርር እንከሎ እዚ ኸኣ ኣብ ኢሮጳውያን መራሕቲ ጸልዋ ከም ዝነበረ ይተኣሚኑ ዘሎ መንግስት ኢትዮጵያ ኣብቲ መንገዲ ሚኒስተር ወጻኢ ጉዳያት ከምኡ ኸኣ ምክትል ቀዳማይ ሚኒስተር ዝኾነ ደመቀ መኮነን ገይሩ ዘውፅኦ መግለጺ ሕወሓት ኣብ ልዕሊ ወታደራት ኢትዮጵያ መጀመርታ ንሱ መጥቃዕቲ ገይሩ እንከሎ ኣብ ናይ ዓለም ማዕከና ዜና ግና ብዛዕባ በደላት ሕወሓት ብዙሕ ዘይዝረብ ብምዃኑ መንግስት ኢትዮጵያ ዝስምዖ ዘይዕጋበት እኳ እንተገለጸ በቲ ኣብ ማሕበራዊ ገጻት ኢንተርኔት ዝዝርጋሕ ዘመተ ግና ከም ዘይግረም ተዛሪቡ ካብዚ ቀጺሉ ሚኒስተር ወጻኢ ጉዳያት ዝኾነ ደመቀ መኮነን ኣብቲ ነቲ ሰራዊት ፌደራል ዘካይደ ዘሎ ስርሒት ንምግላጽ ናብ ኢሮጳ ዝኸደሉ ግዜ ብዙሓት ናይ ኢሮጳ ዲፕሎማስያኛታትን መራሕትን በቲ በተደናገጽቲ ሕወሓት ኣብ ማሕበራዊ ገጻት ኢንተርኔት ዝዝርጋሕ ናይ ትግራይ ኩነታት ተጸልዮም እዮም ክብል እንከሎ ኣብዘይ ማዕበላ ዝበላን ሃገራት ኣብ ዝገሸሉ ግና ብማሕበራዊ ገጻት ኣይተጸልውን ከምኡ ኸኣ ነቲ ስርሒትና ደሓን ዝኾነ ደገፍ ኣርኤን ብምባል ሓይሊ ናይ ማሕበራዊ ገጻት ኢንተርኔት ክገልጽ እንከሎ ማዕከና ዜና ዓለም ከኣ ኣብ ትግራይ ወላውን ኣገልግሎታት ባንኪ መጓዓዝያን ቴሌኮሙኒኬሽን ኣይሃሉ ነዚ መን ከም ዝቆረጾ ዘርኢ ቪድዮ ግና ከም ጭብጣ ኣቕሪብና ከለና ነዚ ዝዘርግሐት ማዕከና ዜና የላን ማዕከና ዜና ኸኣ ገለ መለውዋት ተኽሲ ዝተናውሐ ውግእ ከም ዘሎ ገይረን እየን ዘቕርባ ዘለዋ ብምባል ጽቡቕ ዜናታት ኣየቕርባን ኣለዋ ኢሉ ድሕሪ ምምራር ትግራይ ሕጂ ሰላም እያ ዘላ ኣብ ወጻኢ ዝነብሩ ሰማዒ ዘለዎም ትግራዎት ድማ ማሕበራዊ ገጻት ዝገብርዎ ዘለዉ ጎስጋስ ክግጠም ኣለዎ ብምባል ሓይሊ ማሕበራዊ ገጻት ኢንተርኔት ብምግላጽ ኣብ ደገ ዘለዉ ኢትዮጵያውያን ብዛዕባ ኣብ ትግራይ ዘሎ ክጽሕፉ ከምኡ ድማ ነቲ ዘሎ ዘመተታት ክገጥምዎ ኣለዎም ክብል ተዛሪቡ ብድሕሪዚ እቲ ሚኒስተር ጉዳያት ወጻኢ ሕጂ ዓለም ተቐይራ ማሕበራዊ ገጻት ኢንተርኔት ኣብ ዲፕሎማሲ ሓይሊ ዘለዎ ኮይኑ በምህላው ብመንግስቲ ደረጃ ነዚ ንምብዳህ ይስርሓሎ ኣሎ ክብል እዩ ደመቀ መኮነን ማዕከና ዜና ዓለም ብዛዕባ ንሱ ጽቡቕ ዝበሎ ዘየቕርባ ዘለዋ ብምዃንን መረርኡ ክገልጽ እንከሎ ኣብ ማሕበራዊ ገጻት ኢንተርኔት ድማ ብደገፍቲ ሕወሓት ዝበሎም ዝተገብረ ጎስጓሳት ክብድህዎ ከም ዘለዎም ብምዝራብዩ ኣብ ማሕበራዊ ገጻት ዝተገብረ ጎስጓስ ውጽኢቱ ኣብቲ መጀመርያ ኢትዮጵያ ናብቲ ዝነጸገቶ ዘተኽትኣቱ ጸቕጥታት ይግበረላ ነይሩ ክብል ተዛሪቡ
ተቋሪጹ ዝጸንሐ ኣብ ጉዳይ ዓቢ ግድብ ሕዳሴ ኢትዮጵያ ዘድሃበ ኣኼባ ትማሊ ሰንበት ክካየድ እንከሎ ግብጽ ነቲ ብሰብ ሞያ ዝቐረበ ረቂቕ ሰነድ ነጺጋቶ ኢትዮጵያ ግብጽን ሱዳንን ብመንጎኘት ሕብረት ኣፍሪቃ ዘካይድኦ ዝነበራ ዝርብ ንሓደ ወርሒ ተቋሪጹ እኳ እንተጸንሐ ኢትዮጵያን ሱዳንን ኣብቲ ናይ ትማሊ ኣኼባ ንዝቐረበ ረቂቕ ሰነድ ብኣወንታ ክቕበልኦ እንከለዋ ግብጽ ግና ነቲ ሰነድ ከም ዘይተቐበለቶ እዩ ሚኒስትሪ ማይን መስኖን ጸዓትን ኢትዮጵያ ዘፍለጠ ኣብቲ ሚኒስተር ዓለም ለኻዊ ርክባትን ምትሕብባርን ደቡብ ኣፍሪቃ ከምኡውን ኣቦ መንበር ቤት ምኽሪ ፈጻሚ ሕብረት ኣፍሪቃ ዝመርሖ ናይ ትማሊ ዝርብ ናይ ሰለስቲአን ሃገራት ሚኒስተራት ወጻኢ ጉዳያት ሃብቲ ማይን ዝተሳተፉ ኮይኖም ኣብቲ ሕብረት ኣፍሪቃ ብዝመረጾም ሰብ ሞያ ዝቐረበ ረቂቕ ሰነድ ከም ዝዘተዩ ተሓቢሩ ሚኒስተር ማይን መስኖን ጸዓትን ኢትዮጵያ ኢንጂነር ስለሺ በቀለ ነቲ ዘተ ቅድሚ ምክያዱ ብትዊተር ኣብ ዝዘርግሖ መልእኽቲ ሰለስቲአን ሃገራት ኣብ ቀዳማይ ደረጃ መስርሕ መምላእ ግድብ ሕዳሴ ዓመታዊ ኣፈጻጽማ ስራሕን ኣብ ዝምልከቱ ጉዳያትን መምርሒታትን ዘተ ከም ዝካየድ እዩ ኣፍሊጡ ነይሩ ሱዳን እቲ ሰነድ ነቲ መስርሕ ረብሓ ኣለዎ ብዝብል ከም እትርእዮ ብምግላጽ ኣብቲ ዘተ ክትቅጽል ድልየት ከም ዘለዋ ኣፍሊጣ ዝበለ መግለጺ ሚኒስተር ማይን መስኖን ጸዓትን ኢትዮጵያ ብወገን ግብጽ ዝቐረበ ጉጅለ ግን ነቲ ሰነድ ፈጺሙ ከም ዘይቅበሎ ገሊጹ እዩ ዝርከብ ፕሬዝደንት ኣሜሪካ ዶናልድ ትራምፕ ውጽኢት ምርጫ ንምቕያር ንሓደ ላዕለዋይ ሓላፊ መረጻ ግዝኣት ጆርጂያ ድምፂ ረኸበለ ኢሉ እንዳተዛረቦ ቃሎ ከም ዝተቐድሐ ዋሽንግተን ፖስት ዝበሃል ማዕከን ዜና ኣቃሊሑ ትራምፕ ንምሩጽ ፕሬዝደንት ጆ ባይደን ንምስዓር 11780 ድምፂ እዩ ዘድልየኒ ክብል ንዋና ጸሓፊ ሰልፊ ሪፐብሊካን ዝኾነ ብራድ ሬፈንስበርገር ከም ዝተዛረቦ ሬፈንስበርገር ግና ናይታ ግዝኣት ውጽኢት መረጻ ልክዕ እዩ ዘሎ ኢሉ ከም ዝመለሰሉ እቲ ዋሽንግተን ፖስት ዘቃልሖ ዝተቐድሐ ድምፂ ዝርብ ትራምፕ ዘመልክት ኣብቲ ሕጂ ተቃሊዑ ዘሎ ዝርብ ከዓ ዶናልድ ትራምፕ ነቲ ሓላፊ ካልኣይ ግዜ ርአዮ ኢልካ ምቕራብ ጌጋ የብሉን እቲ ጸገም ዝኸውን ግና እቲ ኣብ ኢድካ ዘሎ ሓበሬታ ጌጋ እዩ ኣብ መወዳእታ ናይቲ ዝርብ ከዓ ዶናልድ ትራምፕ ኣብ ሓደ ናይ መረጻ ቦታ ድምፂ ዝተዋሃበሎም ወረቓቕቲ ከም ዝተቐዱን ድምፂ መውሃቢ መሳርሒ እውን ካብ ቦትኡ ተኣልዩ ምንባሩን ወሬታት ኣሎ ኢሉ ክዛረብ እዩ ዝስማዕ ብዛዕባ እቲ ሕጂ ልሒኹ ዘሎ ዘረባት ትራምፕ ከዓ ክሳብ ሕጂ ብወገን መንግስቲ ኣሜሪካ ዝኾነ ዝወፀ መግለጺ የለን ቅድሚ 20 ዓመታት ንፕሬዝደንት ዲሞክራቲክ ኮንጎ ዝነበረ ላውረንት ካቢላ ብምቕታል ዝተፈርዶ ክልተ ሰባት ምሕረት ተገይሩሎም ላውረንት ካቢላ ብሓላዊኡ ዝተቐትለ ኮይኑ ኮሎኔል ኢዲ ካብደን ጆርጅስ ሌታን ድማ ኢድ ነይርዎም ተባሂሎም ዝተኣስሩ ኮይኖም የመና ኢድ ፕሬዝደንት ላውረንት ካቢላ ዝነበረ ኢዲ ካብድ ከኣምስ ካልኦት ኣባላት ጸጥታ ብምዃን ነቲ ቅትለት ብምውዳድ ተኸሲሱ እዩ ነይሩ በዚ ገይሮሞ ዝተባህለ ገበን ከዓ ንሞት ተኸሲሶም ድሕሪ ምጽናሕ ሕጂ ብፕሬዝደንት ፊሊክስ ሴሴኬዲ ፍርድ ክልዓል ተገይሩ ዘሎ እዚ ሕጂ ተገይሩ ዘሎ ምሕረት ከዓ መንጎ ፕሬዝደንት ፊሊክስን ቅድሚ ፕሬዝደንት ዝነበረ ወዲ ካቢላ ዝኾነ ጆሴፍ ካቢላ ሃጓፍ ኣብ ዝተፈጥረሉ እዋን ተዋሂቡ ዝርከብ ድሕሪ ሞት ኣቡኡ በትረ ስልጣን ዝጨበጠ ጆሴፍ ካቢላ ነቲ ሃገር ን18 ዓመታት መሪሕዋ ድሕሪ ምጽናሕ ኣብ ዓመተ 2018 ብዝተኻየደ ምርጫ ኣብቲ ሃገር ድሕሪ 3 ዓመታት ንመጀመርታ ግዜ ብዘጋጠመ ሰላማዊ ስልጣን ናይ ምስጋር መስርሕ بفيليكس سيسيكيدي كوانتا تتكأ بوزاحت جنا سيسيكيدي مستحجون عبيد سلوى زلو جوزيف كابيلا تسمع كم زماس زترترو نحجز تدالو الزيناتات ازينيرو بكالك سب نرغب سلام نعخم